سلام كميتم سي كبرى سمعتنا بهرميني ميديا لهم سولس عسران حمشتن سنة استدلوا حصرت وانا وزينات تاسعبنا خنقرب لكم هنا نمكتالكم ان عدمنا عندنا تقاتم كنقدم بوليس اخبر تحقن زتودبو قجلتات قبن ገንዘብ ንምጭበርባር ብአርቲፊሻል ኢንተለጀንስ ዝተፈጥሩ ስእልታትን ቪዲዮታትን ስእለ ጽዩፍ ይጥቀሙ ከም ዘለዉ መጠንቀቅታታት ምትሕልላፎም መንግስቲ ፈነው በካል ጋዛት ንምንካይ ራሕሲ ንምሕዳስ በቢልዮናት ዝቁፀር ኮሮና ወጻኢታት እኳ እንተገበረ ዓመት ተመሳሳሊ ስፍሓት ዘለዎ ራሕሲ መሬት ይጠፍእ ከም ዘሎም መስራቲ ዊኪሊክስ ጁሊያን አሳንጅ ካብ ቤት ማእሰርቲ ዓባይ ብሪጣንያ ተፈቲሑ ምስ ኣሜሪካ ናይ የቕሬታ ስምምዕ ድሕሪ ምውዓሉ ናብ ኣውስትራልያ የቕንዕ ምህላው ከምኡውን ፕረዚደንት ዩክሬን ቮሎዲሚር ዘለንስኪ ንሓደ ላዕለዋይ ጀነራሉ ካብ ስልጣን ምብራሩን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቶም ፖሊስን ኣኽበርቲ ሕግን ዝተወደቡ ግጅለታት ገበን ገንዘብ ንምጭበርባር ብአርቲፊሻል ኢንተለጀንስ ዝተፈጥሩ ስእልታትን ቪድዮታትን ስእለ ጽዩፍ ይጥቀሙ ከም ዘለዉ መጠንቀቅታታት ምትሕልላፎም ኣገልግሎት ዜና ሬድዮ ሾደን ሓቢሮም መብዛሕትኡ ግዜ እቶም ግዳያት መንእስያት ኣወዳት ኮይኖም ነቶም ገበነኛታት ንምኽፋል ልቓሕ ክወስዱ ክግደዱ ይረኣዩ ኣለዎም ኣብ ዮቶበሪ ኣብ ዝርከብ ማእከል ልምዓት በዓል መዘይ ዓቃቢ ሕጊ ሾደን ኤሚሊ ካልፈልት እዚ ጽዩፍ ስእልታትን ተንቀሳቐሲ ምስልታትን ተጠቒምካ ዝግበር ዘይግቡእ ምዝመዛ ገንዘብ ነቶም ግዳያት መንእስያት ህይወቶም ክስእኑ ክገብሮም ከም ዝኽእል ኣተሓሳሲባ ኣላ መንግስቲ ፈነወ በካል ጋዛት ንምንካይ ራሕሲ ንምሕዳስ ብቢልዮናት ዝቁፀር ኮሮና ወጻኢታት እኳ እንተገበረ ዓመት ተመሳሳሊ ስፍሓት ዘለዎ ራሕሲ መሬት ይጠፍእ ከም ዘሎ ኣሃዛት ስታቲስቲክስ ሾደን ሓቢሮም ጀቕጀቕ ቦታታት ብዝተፈላለዩ ኣገባባት እዮም ዝጠፍኡ ዘለዉ ሓደ ካብዚ ድማ ህንፀት ፅርግያታትን ኣባይትን እዩ እዚ እንሪኦ ዘለና ኣሃዛት ዘተሓሳስብ እዩ ዝሕጂ ንፈጥሮ ዘለና ኣወንታዊ ክሊማዊ ዓወት ኣብ ካልእ ቦታ ክጠፍእ ይኽእል እዩ ክትብል ማቲ ኤርሞልድ ካብ ኤጀንሲ ሓለዋ ከባቢ ሾደን ኣተሓሳሲባ ኣላ ኣብ ስቶክሆልም ኣብ ፅሬት ኣየር ዝተመዝገበ ምምሕያሽ ኣብ ምጉዳል ሓደጋ ኣዝማ ብፍላይ ድማ ኣብ ህፃናትን መንእስያትን ምትሕሓዝ ኣለዎ ክብል ኣብ ትካል ካሮሊንስካ ዝተገብረ ሓድሽ መፅናዕቲ ኣመልኪቱ ምምሕያሽ ሓፈሻዊ ፅሬት ሳንቡ ኣብ ድሒሩ ዝመፀ ህይወት ሕዱር ሕማማት ንኸይፍጠር ይንክዩ ተባሂሉ ኣሎም እዚ ምዕባለ ንወሃብቲ ፖሊስን ውጥን ከተማን ኣዝዩ ንጹር መልእኽቲ ክሰድድ ተስፋ ኣሎና ክብል ኤሪክ ሚለን ካብ ትካል ካሮሊንስካ ንሓደ ካብ ጸሓፍትን ኣዳለውትን ዝመጽናዕትን ገሊጹ ኣሎም መስራቲ ዊኪሊክስ ጁሊያን አሳንጅ ካብ ቤት ማእሰርቲ ዓባይ ብሪጣንያ ተፈቲሑ ምስ ኣሜሪካ ናይ የቕሬታ ስምምዕ ድሕሪ ምውዓሉ ናብ ኣውስትራልያ ይቕንዓሉ ተባሂሉ 52 ዝዕድሚኡ አሳንጅ ሕጊ ስለይ ኣሜሪካ ብምጥሓስ ብዝቐረበሉ ክሲ ብፍላይ ድማ ምስጢራዊ ሰነዳት ምክልኻል ሃገር ብምርካብን ብምግላፅን ውዲት ብምፍጻም ዝብል ክሲ ገበነኛ ምዃኑ ተኣሚኑሎም አሳንጅ ን1901 መዓልትታት ኣብኡ ድሕሪ ምጽናሕ ብ24 ሰነ ካብ ልዑል ሓለዋ ፀጥታ ዝግበረሉ ቤት ማእሰርቲ በልማርሽ ተፈቲሑሎም ንሱ ኣብ ማዕረፎ ነፈርቲ ስታንስተድ ኣብ ነፋሪት ተሳፊሩ ካብ ዓባይ ብሪጣንያ ድሕሪ ምብጋስ ንመጀመርታ ግዜ ኣብ ባንኮክ ደው ኢሉ ነዳዲ ንምምላእ ናብ መሬት ኣሜሪካ ፓሲፊክ ሳይፓን ንቤት ፍርዲ ክብገስ ተራእዩ አሳንጅ ንፅባሕ ኣብ ሳይፓን ኣብ ዝርከብ ቤት ፍርዲ ክቐርብ እዩ ኣብኡ ድማ ን62 ኣዋርሕ ክቕፃዕ ተስቢት ተገይሩሎ እዚ ድማ ድሮ ዘሕለፎ ግዜ ኣብ ግምት ብምእታው ድሕሪ እቲ መስርሕ ፍርዲ ናብ ኣውስትራልያ ብናፃ ክምለስ እዩ ዊኪሊክስ አሳንጅ ናፃ እዩ ከም እተባሃለ ኣብ መራኸቢ ብዙሃን ገሊጹ ኣሎም ዊኪሊክስ ኣብ ዝዘርግሖ ቪድዮ አሳንጅ ንቡር ክዳን ተኸዲኑ ናብ ናይ ብሕቲ ጀቱ ክድይብ ኣርኢሎም በዓልቲ ቤት አሳንጅ ስቴላ ጁልያን ሓረ ወፂኡ ዝብል ዜና ንምእማኑ ኣፀጊሙን ኣሎ ኣዝየ ተሓጒሰ ዘለኹ ኢላ ኣላ ኣዲኡ ክሪስቲን አሳንጅ እውን ወዳ ናፃ ወፂኡ እፎይታ ከም እተሰምዐ ድሕሪ ምግላፅ ብስቕታ ዝግበር ዲፕሎማሲ ኣብ ምፍትሑ ዓብዪ ጽልዋ ከም ዝነበሮ ኣስሚራትሉ ኣላ ቀዳማይ ሚኒስትር ኣውስትራልያ አንቶኒ ኣልባነዝ ብወገኑ ሰባት ብዛዕባ አሳንጅ ንጥፈታቱን ዘለዎም ኣረኣእያ ብዘየገድስ እቲ ጉዳይ ካብ ዓቐን ንላዕሊ ተመጢጢዩ ድሕሪ ምባል ብዜና ምፍታሕ አሳንጅ ከም እተሓጐሰ ገሊጹ ኣሎም ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ ፕረዚደንት ዩክሬን ቮሎዲሚር ዘለንስኪ ንሓደ ላዕለዋይ ጀነራሉ ካብ ስልጣኑ ምብራሩ ትማል ሶኒ ለይቲ ኣብ ዝሃቦ ናይ ቪድዮ መደሩ ኣፍሊጡ
ሌተናል ጀነራል ዩሪ ሶዶል ካብ መጀመርታ ናይዚ ዓመታት ሒዙ ኣዛዚ ጥሙር ሰራዊት ዩክሬን ኮይኑ ከገልግል ጸኒሑ እዩ። ኣብ ክንዱ ብሪጋደር ጀነራል አንድሪ ህናፍቶቭ ተመዚዙሎም። ቅድሚ ገለ ሰዓታት ሓላፊ ስታፍ ብርጌድ ኣዞቭ ሜጀር ቦህዳን ክሮስተቪች ጀነራል ሶዶል ካብ ዝኾነ ሩስያዊ ጀነራል ብዝበዝሐ ወታደራት ዩክሬን ክቕተሉ ምኽንያት ምዃኑ ብምግላጽ ናብ ቢሮ ምርመራታ ሃገር ጥርዓን ኣቕሪቡ እዩ። ሜጀር ክሮቶቪች ኣብ ቴሌግራም ኣብ ዝለኣኾ ጽሑፍ ጀነራል ሶዶል ምኽንያት ምኽሳር ዞባታትን ዓሰርታት ከተማታት ይኹን ምጥፋእ ሸሓት ወታደራትን ዝምልከት ምርመራ ክግበረሉ ከም ዘይምዃኑ ገሊጹሎም። ሜጀር ክሮቶቪች ኣብ ቴሌግራም ዝለኣኾ ጽሑፍ ልዕሊ 800,000 ሰባት ሪኦም ኣለዉ። ንሱ ንሽመት ጀነራል ህናቶቭ ኣመልኪቱ ኣዝዩ ብቑዕ መኮንን ምዃኑ ናግዱ ገሊጹሎም። ድሕሪ እቲ ኣብ ለካቲት 2022 ሩስያ ዘካየዳቶ ኣጠቓላሊ ወራር ጀነራል ሶዶል ኣብ ምክልኻል ከተማ ማሪዩፖልን ኣብ ጥቓ ምብራቓዊት ከተማ ዩክሬን ቮልኖኮቫ ኣብ ዝተኻየደን ውግእ ተሳቲፉ እዩ። ክልቲኡ ቦታታት ሕጂ ኣብ ትሕቲ ቁፅጥር ሩስያ እዩ ዝርከብ። ጀነራል ሶዶል ካብ ለካቲት 2024 ኣትሒዙ ኣዛዚ ሓበራዊ ሓይሊ ክኸውን እንከሎ ኣሌክሳንደር ሲርኬሲ ዋና ኣዛዚ ዕጡቕ ሓይልታት ኮይኑ ተመዚዙ እዩ። እምበር ክቡራ ሰማዕትና ሎም ዝበልናዮም ዜናታት በዚ ፈፂምና ኣለና። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።